ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ ምስ ፕሬዚደንትን ዋና ፈጻሚ ስራሕን ማሪዮት ኢንተርናሽናል ዝኾኑ ኣንቶኒ ካፖዋኖ ተዘትዮም። ኣብ ክልል ትግራይ ሎም ዘበን ዝሳለጥ መርሃ ግብሪ ሰናይ ተግባር ልዕሊ 1.5 ሚልዮን መናእሰይ ከም ዝሳተፉ ሓላፊ ጉዳይ መናእሰይ ክልል ትግራይ ኣፍሊጦም። ካብ ወጻኢ፣ ኣብ ሰሜናዊ ህንዲ ኣብ ሃይማኖታዊ ፌስቲቫል ሂንዱ ብዝተፈጥረ ምጽቕቓጥ ዝሞቱ ሰባት ቁጽሮም 121 ከም ዝበጽሐ ተገሊጹ። ዕዙዝ ሰላምታና ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ተቐበሉ። ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለም ምሳኹም ክጸንሕ እየ። ሰናይ ምክትታል ንክኾነልኩም እናተመነኹ፣ ፈለማ ሓጸርቲ ዜናታት። ባይቶ ወከልቲ ህዝቢ ጽባሕ ቀዳማይ ሚኒስትር ኣብይ ኣሕመድ ኣብ ዝተረኸብሉ ናይ 2017 በጀት ዓመት ረቂቕ በጀት ከም ዘጽድቕ ትጽቢት ይግበር። ባይቶ ወከልቲ ህዝቢ ጽባሕ ቀዳማይ ሚኒስትር ኣብይ ኣሕመድ ኣብ ዝተረኸብሉ ረቂቕ በጀት 2017 በጀት ዓመት መንግስቲ ፌደራል ከም ዘጽድቕ ትጽቢት ይግበረሉ። ኣብ ኣባላት እቲ ባይቶ ንዝተለዓሉ ሕቶታት መብርሂን ምላሽን ክህቡ እዮም ዝብል ትጽቢት እውን ኣሎ። ሻድሻይ ባይቶ ወከልቲ ህዝቢ ኣብ ሳልሳይ ዓመት ዘበን ስርሑ ጽባሕ 27 ሰነ 2016 ዓመተ ምህረት ካብ ንግሆ ሰዓት 2:30 ጀሚሩ ቀዳማይ ሚኒስትር ኣብይ ኣሕመድ ኣብ ዝተረኸብሉ መበል 36 ስሩዕ ኣኼብኡ ከካይድ እዩ። ብመሰረት ሕገ መንግስቲ ፌደራል ዓንቀጽ 55(17) ብኣሰራርሓን ደንቢ ኣባላትን እቲ ባይቶ ቁጽሪ 6/2008 ዓንቀጽ 81(3) ዓንቀጽ 92 ቀዳማይ ሚኒስትር ፌደራል ኣብይ ኣሕመድ ኣብቲ ስሩዕ ኣኼባ ብምርካብ ኣብ ኣፈጻጽማ ስራሕ በጀት ዓመት 2016 መንግስቲ ፌደራልን ኣብ እዋናዊ ጉዳያት ጠሚቶም ካብ ኣባላት እቲ ባይቶ ንዝተላዕሉ ሕቶታት መብርሂን ምላሽን ክህቡ እዮም። ኣብቲ ሕገ መንግስቲ ዓንቀጽ 55(11) ብኣሰራርሓን ደንቢን ኣባላት እቲ ባይቶ ቁጽሪ 6/2008 ዓንቀጽ 76 መሰረት እውን እቲ ባይቶ ረቂቕ በጀት ዓመት 2017 መንግስቲ ፌደራል ኣመልኪቱ ቀዋሚ ኮሚቴ ጉዳያት ፕላን፣ በጀትን ፋይናንስን ዘቕርቦ ጸብጻብን ውሳነ ሓሳብን ብምድማጽ ነቲ ረቂቕ በጀት ከጽድቕ እዩ ዝብል ትጽቢት ከም ዘሎ ካብቲ ባይቶ ዝረኸብናዮ ሓበሬታ ኣረዲኡ ኣሎ። ቀዳማይ ሚኒስትር ኣብይ ኣሕመድ ምስ ፕሬዝደንትን ዋና ፈጻሚ ስራሕን ማሪዮት ኢንተርናሽናል ዝኾኑ ኣንቶኒ ካፖዋኖ ዘትዮም። ኣብ ዘተኦም ድማ ኣብ ምዕባይ ዝርከብ ዓውዲ ጉዕዞን ሆስፒታሊቲን ኢትዮጵያ ትኹረት ብምግባር ተመያይጦም። ብሃፍቲ ባህልን ታሪኻዊ ሓድግን ትሕዝቶን ኢሉ እውን ብዘደንቕ ኣቀማምጣ መልክዓ ምድሪ ትፍለጥ ኢትዮጵያ ኢንዱስትሪ ቱሪዝማ ኣብ ምስፋሕ ትኹረት ከም ዝሃበት ምግላጹ ሓበሬታ ቤት ጽሕፈት ቀዳማይ ሚኒስትር የመላኽት። ኣብ መላእ ዓለም 8785 ዝኾኑ ጨንፈራትን ኣድራሻታትን ብምሓዝ ብግልጋሎት ምትእንጋድን መዕረፍን መሪሕ ዝኾነ ማሪዮት ኢንተርናሽናል ኣብዚ ስራሕ ዕዙዝ ግደ ንኽጻወት ትልሚ ከም ዝተትሓዘ እውን ተሓቢሩ ኣሎ። ብኻልእ ዜና ቀዳማይ ሚኒስትር ኣብይ ኣሕመድ ዝተፈላለዩ ሽመታት ሂቦም። ቀዳማይ ሚኒስትር ኣብይ ኣሕመድ ንሰለስተ ሚኒስትራት ሽመት ሂቦም። ካብ 26 ሰነ 2016 ዓመተ ምህረት ጀሚሩ ቀዳማይ ሚኒስትር ኣብይ ኣሕመድ ብዝሃብዎም ሹመታት ወይዘሮ ሽዊት ሻንካ ሚኒስትር ሚኒስቴር ባህልን ስፖርትን፣ ካሳሁን ጎፌ ሚኒስትር ሚኒስቴር ንግድን ዞባዊ ምትእስሳርን፣ ኣይተ ቀጀላ መርዳሳ ኣማኻሪ ሚኒስትር መናእሰይን ስፖርትን ቀዳማይ ሚኒስትር ኮይኖም ተሸይሞም ኣለዉ። ኢትዮጵያ ጸገም ለውጢ ከባቢ ኣየር ንምትዕርራይን ብዘላቕነት ንምፍታሕን ተግባራዊ ምላሽ ምሃብ ይግባእ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም። እቶም ምክትል ቀዳማይ ሚኒስትር ነዚ ዝበሉ ኢትዮጵያ ኣብ ድሌት ዝተደረኸ ትግበራ ትልሚ ለውጢ ከባቢ ኣየር ብዕሊ ኣብ ዘጀመረትሉ እዋን እዩ። ኢትዮጵያ ጉዳይ ለውጢ ከባቢ ኣየር ሓደ ዛዕባ ልምዓት ብምግባር እናሰርሐት ከም እትርከብ ብምግላጽ፣ ኢትዮጵያ ኣብ ምላሽ ለውጢ ከባቢ ኣየር ካብ ሃገር ሓሊፋ ጎረባብቲ ሃገራት እውን ተረባሕቲ ዝገብር ስራሕ ኣብ ምትግባር ትርከብ ኢሎም። ብለውጢ ከባቢ ኣየር ዘይናጋዕ ቁጠባ ንምህናጽን ኣጠዓዒምካ ንምኻድን በቢብርኩ ዝርከብ ኣመራርሓ ብትኹረትን ብሓላፍነትን ክሰርሕ ከም ዘለዎ እውን ኣገንዚቦም። ትልምታት ገሃዲ ንምግባር ዝወፁ ሕግታትን ፖሊሲታትን ናብ ተግባር ምልዋጥ፣ ሓገዝ ምትእልላሽን ውፅኢት ገምጊምካ ዝሕሽ ኣፈፃፅማ ጋህዲ ምግባርን ከም ዝግባእ እውን እቶም ምክትል ቀዳማይ ሚኒስትር ገሊፆም። ኣብቲ መርሃ ግብሪ ሚኒስትር ፕላንን ልምዓትን ዶክተር ፍጹም ኣሰፋ ብግደአን፣ እዚ ትግበራ መጻኢት ኢትዮጵያ ንምህናጽ ዕዙዝ ብጽሒት ከም ዘለዎ ገሊጸን። ኣብቲ መድረኽ ኢትዮጵያ ኣብ ከባቢ ኣየር ዘለዋ መልክዕን ብዝፍጠሩ ጸገማት ተቓላዕነታ ክንደይ ዝኣክል ከም ዝኾነን እዚ ንምክልኻል እናተግበረቶም ዝርከቡ ስራሕትን ዘርእዩ መጽናዕታዊ ጽሑፋት ቀሪቦም። ኣብቲ መርሃ ግብሪ መጀመርቲ ትግበራ ትልሚ ኣምባሳደራት ዝተፈላለያ ሃገራት፣ ሚኒስትራት፣ ኣባላት ቀዋሚ ኮሚቴ ባይቶ ወከልቲ ህዝቢ፣ ትካላት ውሽጢ ዓድን ወጻእን ከምኡ እውን ተዋሳእቲ እቲ ዓውዲ ተረኺቦም። ላዕለዋይ ኢታማጆር ሹም ሰራዊት ምክልኻል ሃገር ፊልድ ማርሻል ብርሃኑ ጁላ ኣብ ዩጋንዳ ዕላዊ ዑደት ኣሳሊጦም። ፊልድ ማርሻል ብርሃኑ ካብ ኢታማጆር ሹም ህዝቢ ምክልኻል ሃገር ኡጋንዳ ጀነራል ሙሆዚ ከይነሩጋባ ብመሰረት ዝተገብረሎም እንግደት እቲ ዑደት ከም ዘሳለጡ ተገሊጹ። ብፊልድ ማርሻል ብርሃኑ ጁላ ዝተመርሐ ጉጅለ ልኡኽ ኣብ ዓለም ለኸ መዕርፎ ነፈርቲ ኢንቴቤ እንትበጽሕ፣ ኣዛዚ ሓይሊ ምድሪ ኡጋንዳ ሌተናል ጀነራል ኬያንጃ ሙሃንጋ፣ ኣምባሳደር ኢትዮጵያ ኣብ ዩጋንዳ ጸገነት በዛብህን ካልኦት ላዕለዎት ሰብ መዚ መንግስትን ኣቀባብላ ገይሮምሉ። ፊልድ ማርሻል ብርሃኑ ጁላ ምስ ኢታማጆር ሹም ጀነራል ሙሃዚ ከይነሩጋባ ኣብ ዓውዲ ምክልኻል ክልቲኤን ሃገራት ዘሎ ምትሕብባርን ኣብ ምዕሳል ሰላም እዚ ዞባ ዘለዎም ግደ ኣብ ምጥንኻርን ዝጠመተ ዘተ ገይሮም። እቲ ዘተ ኣብ መንጎ እተን ሃገራት ዘሎን ዘበናት ዘቑጸረን ክልቲኣዊ ርክብን ሕውነትን ብምጥንኻር ብዙሓት ሓበራዊ ውጽኢታትን ረብሓታትን ኣብ ምርካብ ሕዚ ዘለዎ ኩነታት ናብ ዝሐሸ ብርኪ ከም ዘሸጋግር ከም ዝእመን ተሓቢሩ። ኢታማጆር ሹም ጀነራል ሙሃዚ ከይነሩጋባ ኣብ መንጎ ምክልኻል ሃገር ክልቲኤን ሃገራት ዘሎ ርክብ ኣብዚ ሕዚ እዋን እውን ተጠናኺሩ ከም ዝርከብ ምዝራቦም ካብ ማሕበራዊ ሚድያ ሚኒስትሪ ምክልኻል ፌዴሪኢ ዝረኸብናዮ ሓበሬታ ኣረዲኡ ኣሎ። ሚኒስትር ገንዘብ ኣይተ ኣሕመድ ሺዴ ኣብ ጅቡቲ ኣብ ዝርከብ በዓል ብዙሕ ዕላማ ወደብ ዶራሌ ዑደት ኣሳሊጦም። ኣምባሳደር ኢትዮጵያ ኣብ ጅቡቲ ብርሃኑ ጸጋይ ኣብ ማሕበራዊ ሚድያ ገጾም ከም ዘፍለጥዎ፣ ዑደት እቶም ሚኒስትር ብወደብ ዶራሌ ካብ ጅቡቲ ናብ ኢትዮጵያ ዝግበር ፍሰት ኣታውን ወጻእን ፍርያታት ንምዕዛብ ዝዓለመ እዩ። ኣብቲ ዑደት ኣይተ ኣሕመድ ሽዴ ምንቅስቓስ ጽዕነት ናብ ኢትዮጵያ ዝኣቱ ዘበናዊ ድኹዒ ከም ዝተዓዘቡ ገሊጾም። በዓል ብዙሕ ዕላማ ወደብ ዱራሌ ኣብ ጥቓ ከተማ ጅቡቲ ዝርከብ እንትኸውን፣ መዳበርያ ሓዊሱ ወጻእን ኣታውን ፍርያታት ኢትዮጵያ ጽዕነታት ካርጎ ዝሳለጥሉ እዩ። ሃገር ለኸ ኮንፈረንስ ኣቦታት ሃይማኖትን ላዕለዎት ሓለፍቲ ስራሕን ኣብ ኣዲስ ኣበባ ይሳለጥ ኣሎ። ሚኒስቴር ሰላም ዘሰናደኦ ኮንፈረንስ ትካላት ሃይማኖት ንዘላቒ ሰላምና ብዝብል መሪሕ ሓሳብ እዩ እናተኻየደ ዝርከብ። ኣብቲ ኮንፈረንስ ካብ ኩለን ኣብያተ እምነት ዝተውፃፅኡ መራሕትን ኣቦታት ሃይማኖት፣ መምህራን ሃይማኖት፣ ሓለፍቲ ስራሕ መንግስትን ፌደራልን ክልላትን እናተሳተፉ ከም ዝኾኑ ሓበሬታ እቲ ሚኒስቴር የመላኽት። ውድብ ሕቡራት መንግስታት ኣብ ኢትዮጵያ ምስ ጎንፂ ተተሓሒዙ ጉድኣት ንዝበፅሐን ደቂ ኣንስትዮ ብግቡእ ሰብኣዊ ሓገዝ ተበፃሒ ንክኸውን ስራሕቲ ክትትል ብሓባር ንምስራሕ ድሌት ከም ዘለዎ ኣፍሊጡ ኣሎ። ሚኒስትር ደቂ ኣንስትዮን ማሕበራዊ ጉዳያትን ዶክተር ኤርጎጌ ተስፋዬ ኣብ ዋና ጸሓፊ ውድብ ሕቡራት መንግስታት ምስ ሓላፊ ጉዳይ ስርዓተ ጾታ ክርስቲያን ኤፍ ሰንደርስ ዘትየን። እተን ሚኒስትር ጾታ መሰረት ዝገበሩ መጥቃዕትታትን ትንኮያታትን ንምክልኻል፣ ማዕርነት ስርዓተ ጾታ ንምርግጋጽን ደቂ ኣንስትዮ ንምብቃዕን ብዙሓት ስራሕቲ እናተሰርሑ ከም ዝኾኑ ገሊጸን። ብፍላይ ኣብ ዘይዕድመ መርዓ ግርዛት ደቂ ኣንስትዮን ንምዕጋት ምስ ዓለም ለኸ ትካላት ተዋዲድካ ምስራሕ ስለ ዝተኻኣለ ዝበረታታዕ ውፅኢት ከም ዝተረኸበ ኣብሪሀን። ኣብ ዝተፈላለዩ እዋናት ብጎንፅን ሰብ ሰራሕ ሓደጋታትን ጉድኣት ዝበፅሐን ደቂ ኣንስትዮ ንምሕጋዝን እግሪ ንምትካልን መንግስቲ ምስ ዓለም ለኸ ትካላት ብምውዳብ እናሰርሐ ከም ዝኾነ ገሊፀን። ክርስቲያን ኤፍ ሰንደርሰን ብግደኦም፣ ደቂ ኣንስትዮ ካብ መጥቃዕቲ ንምክልኻልን መሰለን ንምኽባርን ከምኡ እውን ምስ ጎንፂ ተተሓሒዙ ጉድኣት ንዝበፅሐን ደቂ ኣንስትዮ ዝግበር ሰብኣዊ ሓገዝ ብግቡእ ተበፃሒ ንክኸውን ተዋዲድካ ከም ዝስራሕ ምግላፆም ካብቲ ሚኒስቴር ዝረኸብናዮ ሓበሬታ የረድእ። ዩኒቨርሲቲ ሚዛን ቴፒ ብዝተፈላለዩ ዓውድታት ዘሰልጠኖም 279 ተምሃሮኡ ኣመሪቑ። እቲ ዩኒቨርሲቲ ኣብ ሰለስተ ኮሌጃትን 16 ክፍልታት ትምህርትን ብቀዳማይን ካልኣይን ዲግሪ ዘሰልጠኖም ተምሃሮ ኣመሪቑ ኣሎ። ኣብ ምክትታል ብቀጥታ ፈለወን ካብ ቴሌቪዥን ኢትዮጵያ መኣዲ ዜና ኢቲቪ ትግርኛ ምክትታልኩም ትርከቡ ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ብሰንኪ ኲናት ኣብ ክልል ትግራይ ተመዛቢሎም ዝጸንሑ ወገናት ብመሰረት ስምምዕነት ሰላም ፕሪቶርያ ነናብ ከባቢኦም ናይ ምምላስ ስራሕቲ እንዳተወገነ ምዃኑ ዋና ኣዛዚ እዚ ሰሜን ምዕራብ ሌተናል ብርሃኑ በቀለ ገሊጾም። ተመዛበልቲ ነናብ ከባቢኦም እንትምለሱ ንዝህልዎም ጉዳያት ምስ ሽማግለታት ዓዲ ተዋዲድካ ብምስራሕ ከም ዝሳለጡ እውን ኣብሪሆም። ንጸብጻብ ተስፋዬ ጫኔ፣ ድሃብ ያሴን። ዋና ኣዛዚ እዚ ሰሜን ምዕራብ ሌተናል ብርሃኑ በቀለ ምስ ኢቲቪ ኣብ ዝነበሮም ጻንሒት፣ ድሕሪ ስምምዕነት ሰላም ፕሪቶርያ ካብ ክልል ትግራይ ብሰንኪ ኲናት ተመዛቢሎም ዝጸንሑ ወገናት ናብ ከባቢኦም ምምላስ እቲ ሓደ ስምምዕነት ብምዃኑ፣ ተመዛበልቲ ነናብ ከባቢኦም ናይ ምምላስ ስራሕቲ ተጠናኺሩ ይቕጽል ምህላው ገሊጾም። በፕሪቶሪያ ስምምነት አንዱ መከወን ያለበት ተግባር በጦርነቱ ምክንያት የተፈናቀሉ ዜጎች ወደ የአካባቢያቸው እንዲመለሱ የማድረግ ተግባር ነው። ብመሰረት ስምምዕነት ፕሪቶርያ እቲ ሓደ ክውገን ዘለዎ ተግባር ብሰንኪ ኲናት ዝተመዛበሉ ወገናት ነናብ ከባቢኦም ንኽምለሱ ምግባር እዩ። መንግስቲ እውን ኣብዚ ጉዳይ ኣንፈት ሂቡና መከላኸሊ ንኸተሓባበር ብእዚ ሰሜን ምዕራብ ብፍላይ ኣብ ጸለምትን ከባቢኡ ንዘለዉ ተመዛበልቲ ንኽምለሱ ብሓላፍነት ንምትሕብባር ልእኽቶ እዩ ሂቡና። ሕዚ እውን ብመሰረት ክልቲኦም ክልላት ዝተስማዕምዑሉ ፌደራል መንግስቲ እውን ብዘቐመጦ ኣንፈት ተመዛበልቲ ጸለምቲ ናብ ከባቢኦም ምምላስ ኣብ ዝቐነ ጀሚርና ኣለና። ሎሚ ኣብዚ ሰዓት እውን ተመዛበልቲ ነናብ ከባቢኦም ንኽምለሱ ንሰርሕ ኢና ዘለና። ግልፂ ዝኾነ ትልሚ ወፂኡ ኣብ ምርድዳእ ተበፂሑ ብቕልጡፍ ህዝቢ ነናብ ቦትኡ ተመሊሱ፣ መብዛሕትኡ ድማ ሓረስታይ ብምዃኑ ክረምቲ ከይሓለፎ ሕርሽኡ ንኸሳልጥ ህይወቱ ንኽመርሕን ይስራሕ ኣሎ። ሕዚ ኣብ ፅቡቕ ከይዲ ኣሎ። ነዚ ስዒቡ ድሕሪ ስምምዕነት ፕሪቶርያ ኣብ ዝተወሰነ ከባብታት ዘለዉ ዕጡቓት ክልቲኡ ክልላት ካብቲ ከባቢ ንምውፃእ ብዘሎ ስምምዕነት መሰረት እውን እቶም ዕጡቓት እንዳወፁ ምዃኖም እዮም እቶም ዋና ኣዛዚ ዘብርሁ። አንዱ ቀድሞ መሰራት ያለበት እና አንዳንዱም ደግሞ ከፍጥነት አንጻር መሰራት ካለባቸው ነገሮች የሁለቱም ክልል ታጣቂዎች ከአካባቢው እንዲወጡ ማድረግ ነው። እቲ ሓደ ቀዲሙ ክስራሕ ዘለዎ ጉዳይ ዕጡቓት ክልቲኦም ክልላት ካብቲ ከባቢ ለቒቖም ንኽወፁ ምግባር እዩ። ብፍላይ ዕጡቓት ትግራይ ሕዚ ድሕሪ ስምምዕነት ፕሪቶርያ ኣብ ከባቢ ጸለምትን ከባቢ ወልቃይትን ብሓይሊ ዝኣተውሉ ቦታታት የለውን። ብርግጽ ኣብ ከባቢ ጸለምቲ ኣብ ሰለስተ ጣብያታት ዕጡቓት ትግራይ ኣለዉ። ሽዑ ኲናት ደው እንትብል እውን ኣብኡ ዝጸንሑ ማለት እዩ እምበር ሓድሽ ዝኣተወ ሓይሊ የለን። ብምዃኑ ብመሰረት ዝነበረ ስምምዕነት ክልቲኦም ጸጥታ ሓይልታት ንኽወፁ ዝብል ተመዛበልቲ እንዳመለስና ዕጡቓት እውን ነውፅእ ኣለና። ብምዃኑ ብመሰረት እዚ ኣብ ጸለምቲ ዘሎ ዕጡቕ ትግራይ ምውፃእ ጀሚሩ ኣሎ። ተመዛበልቲ ነናብ ከባቢኦም እንትምለሱ ዝህልው ዝተፈላለዩ ስግኣታት ንምፍታሕ ካብ ክልቲኡ ከባቢ ሽማግለታት ኣውፂኻ ስራሕቲ ምፅራይ ከም ዝግበር እውን ሓቢሮም። በአማራ በኩል ታጣቂ የነበረ አብሮ ተቀላቅሎ ነዋሪ አልነበረም፣ ተፈናቃይ አልነበረም። ከሌላ ቦታ የመጣ አብሮ ከዚህ ጋር ተቀላቅሎ ይገባል የሚል ስጋት አለ። ብወገን ክልል ኣምሓራ ዕጡቓት ዝነበሩ ሓቢሮም ተሓዋዊሶም እዮም። ነባሪ ኣይነበረን፣ ተሓዊሱ ክኣትዉ ይኽእሉ እዮም ዝብል ስግኣት ኣሎ። በቲ ካሊእ ወገን ድማ ብወገን ትግራይ ድማ ዕጡቓት ተወዲቦም እዮም፣ ስግኣት ክኾኑ እዮም ዝብሉ ኣለዉ። ብወገን ክልቲኦም ኣመራርሓታት ክልላት ዝተስማዕምዕሉ ንሕና ብሓባር ነተሓባብሮ ካብ ክልቲኡ ከባቢ ሽማግለታት ተወፃፂኦም መከላኸሊ ሽማግለታት ሒዙ ዝርዝር ተፈናቐልቲ ሽም ሒዙ ንኸፃሪ ይግበር። ክርክር ተሃልዩ ድማ ናብቲ ህዝቢ ውሪድና ንሪኦ። ብምዃኑ ነበርቲ ገዛ ስለ ዝህልዎም መሬት ስለ ዝነበሮም ፍሉጥ እዩ፣ ኣየተሓሳስብን። ተመዛበልቲ ጸለምቲ ናናብ ከባቢኦም ናይ ምምላስ ስራሕቲ እንዳተወገነ ምዃኑን እዚ እውን ኣብ ሓፂር ግዘ ከም ዝውገን ዋና ኣዛዚ እዚ ሰሜን ምዕራብ ሌተናል ብርሃኑ በቀለ ገሊጾም። የጸለምትን በጥሩ ሁኔታ እየሰራን ያለ ነው። ጸለምት ወደ 25 ቀበሌዎች ናቸው ያሉት። ኣብ ጸለምቲ ብጽቡቕ ኩነታት ንሰርሕ ኣለና። ኣብ ጸለምቲ ኣስታት 25 ጣብያታት ኣለዉ። ተመዛበልቲ ካብ 22 ጣብያታት እዮም ተመዛቢሎም። ክሳብ ሎሚ ኣብ ዘሎ ከይዲ ልዕሊ 10 ጣብያታት ክንመልስ ኢና። እናጻረና ክንከድ ኢና። ብምዃኑ ኣብ መወዳእታ እዚ ሰሙን ዝበዝሕ መሊስና ክንውድእ ኢና። መርሃ ግብሪ ጸጋታት ሌማት ከም ሃገር ምህርቲ ጸባ ብዕጽፊ ክውስኽ ምግባሩ ሚኒስትር ሕርሻ ገሊጹ። ዓሌት እንስሳት ምምሕያሽን ኣብቲ ዘፈር ዝረኣዩ ጸገማት ፈሊኻ ምፍታሕን ናይቲ ውፅኢት ምኽንያት ምዃኑ እውን ተሓቢሩ ኣሎ። ጸብጻብ ኣስረሳ ወጌሻ፣ ናዝሬት በሪሁ። ኣብ ክልል ማእኸላይ ኢትዮጵያ ዞባ ከምባታ ወረዳ ቀዲዳ ጋሜላ ነበርቲ ዝኾና ወይዘሮ ኣማረች ወልደ ሃዋርያት ብዙሓት ዓመታት ዝጸንሓሉ ስራሕ ምርባሕ እንስሳት ብዘመናዊ መልክዑ ዝተሓገዘ ስለ ዘይነበረ ፍረ ጻዕረን ከይረኸባ ጸኒሐን እየን። ሕዚ ግና ከም ሃገር ተግባራዊ ብዝተግበረ መርሃ ግብሪ ጸጋታት ሌማት ፍረ ጻዕረን እናረኸባ እየን። እየለፋሁ እውላለሁ። እናለፋዕኹ ውዒለ 2 ሊትሮ እኳ ተረኺበ ጽቡቕ እዩ። ኣይረክብን ነይረ። ሕዚ ግና ከባቢ 60 ሊትሮ ካብዚኣተን ይረክብ እየ። ኣብቲ ክልል ዞባ ከምባታ ናይ ብዙሓት ሕቶ ዝነበረ ምትእስሳር ዕዳጋ ጸባ ጸገም ንኽፍታሕ ቢሮ ሕርሻ እቲ ክልል ከም መዋሃዲ ጸባ ኣምበርቾ ዓይነት ኢንዳስትሪታት እናሰርሐ እዩ። እዚ እውን ንከም ነጻነት ዋኬቦ ዓይነት ብማሕበር ተወዲቦም ዝሰርሑ መናእሰያት ተወሳኺ ዕድል እዩ። ድሮ ያው ይበላሻል። ቀደም ይበላሾ ነይሩ። ሕዚ ግና ናይ ምብልሻው ኩነታት የብሉን። ብማሽን እዩ ዝእሸግ። ዘድልዮ መባኽዕቲ ይኣትዎ እዩ። ስለዚ ንብዙሕ ግዜያት ጸባና ከይተበላሸወ ይጸንሕ ማለት እዩ። ኣብ ክልል ማእኸላይ መርሃ ግብሪ ጸጋታት ሌማት ብግቡእ ብምትግባር ጸጋታት ናብ ጭቡጥ ረብሓ ምስግጋር ተኻኢሉ እዩ ዝበሉ ኣብቲ ክልል ብመዓረግ ምክትል ርእሰ ምምሕዳር መተሓበሪ ክላስተር ገጠርን ሓላፊ ቢሮ ሕርሻ እቲ ክልልን ኣይተ ዑስማን ስሩር እዮም። አንደኛ ዝርያቸው የተሻሻሉ ከብቶች ቁጥር ሓደ ዓሌተን ዝተመሓየሻ ከፍቲ ቁጽሪ እናዓበየ እዩ ዘሎ። ናብ ዕዳጋ እናመጸ ዘሎ ጸባ ብጣዕሚ እናወሰኸ እዩ ዘሎ። ስለዚ ብሓፈሻ ነዚ ክልል ዘድሊ ከባቢ 1 ቢልዮን ሌትሮ እዩ። ንሕና ዝበጻሕናዮ ድማ ልዕሊ 750,000 ሌትሮ ወሰኽ ኣርእዩ እዩ። 4 ዓመታት እንትነቑጽር ድማ ሽቶና ናይ ምዕዋት ዕድል ኣለና። መርሃ ግብሪ ጸጋታት ሌማት ተግባራዊ ምግባሩ ብብርኪ ሃገር ምህርቲ ጸባ ብዕጽፊ ንኽውስኽ ገይሩ እዩ ዝበሉ ድማ ሚኒስትር ዴኤታ ሕርሻ ዶክተር ፍቅሩ ረጋሳ እዮም። 500,000 እንስሳት ነበር የተዳቀለው። 500,000 እንስሳት ነይረን ዝተዋሰባ ኣብ 2014 ዓመተ ምህረት ማለት እዩ። ሕዚ ግና 2.4 ሚልዮን በጺሐን ኣለዋ። እዚ ማለት ድማ ካብ ዝነበረ ሓሙሽተ ዕጽፊ ወሲኹ ኣሎ። በዚ ኣቢሉ እውን ምህርቲ ጸባ እናዓበየ እዩ ዘሎ። 5.8 ቢልዮን ሌትሮ ኢና ኣብ 2014 እናረከብና ነይርና። ሕዚ ግና ከባቢ 9 ቢልዮን እናበጽሐ እዩ። እዚ ውጽኢት ንኽመጽእ ዝተፈላለዩ ስራሕቲ ተሰሪሖም እዮም። ኣብ ኢትዮጵያ ቅድሚ 6 ዓመታት ተረባሕነት ጸባ ዜጋታት 20 ሊትሮ ዝነበረ እንትኸውን፣ ኣብዚ ሕዚ ድማ ናብ 100 ሊትሮ ክብ ኢሉ ይርከብ። ኣብ ቀጻሊ ድማ ናብ መዐቀኒ ዓለም ለኸ ፕሮግራም ምግቢ ንምብጻሕ እናተሰርሐ እዩ። ኣብ ክልል ትግራይ ሎም ዘበን ንዝሳለጥ መርሃ ግብሪ ሰናይ ተግባር ልዕሊ 1.5 ሚልዮን መናእሰይ ከም ዝሳተፉ ሓላፊ ጉዳይ መናእሰይ እቲ ክልል ኣፍሊጦም። እቶም ሓላፊ ሰናይ ተግባር ምትሕብባር ዝሓትት ምዃኑ ድሕሪ ምጽራሕ ኩሉ እጃሙ ንክዋጻእ ጸዊዖም። ኣባይ ደመቃ ኣዘራሪብዎም ኣሎ። ሙሉ ብርሃን ግርማይ ከም ዝስዕብ ኣወዳድቶ ኣላ። ኣብ ክልል ትግራይ ግልጋሎት ሰናይ ተግባር ክረምቲ ሎሚ ዘመን ብማዕረግ ሚኒስተር ዴኤታ ኣማኻሪ ድሕንነት ቀዳማይ ሚኒስተር ዝኾኑ ዶክተር ቀናያ ዴታን ግዜያዊ ምምሕዳር ክልል ትግራይ ጌታቸው ረዳ ዓቕሞም ናይ ዝደኸመ ወገናት ሕድሳት ኣባይቲ ምጅማሮም ዝዝከር እዩ። ነዚ ስዒቡ እውን ካብ ትካላት ፌደራል 23 ሚልዮን ዝኣክል ቅርሺ ዝተኣከበ እንትኾን 20 ዝኾኑ ኣባይቲ ከም ዝህነፁ ሓላፊ ቢሮ ጉዳይ መናእሰይ ክልል ትግራይ ኣይተ ሓይሱ በጋዲሱ ገሊፆም እዮም። ተፀዋዕነቶም ናይ ጠቅላይ ሚኒስተር ቤት ፅሕፈት ዝኾኑ 11 ዝኾኑ ትካላት ናይ ፌደራል ገንዘብ ኣዋፂኦም 23 ሚልዮን ዝኣክል ቅርሺ ኣዋፂኦም ንትግራይ ክልል ሂቦም ኣለዉ። ብቲ ገንዘብ 20 ዝኾኑ ገዛውቲ ክስራሕ እዩ ኣብ ትግራይ ማለት እዩ። ኣብ ውቕሮ ሓሙሽተ፣ ኣብ መቐለ ከዓ 15 ዝኾኑ ብጣዕሚ ናይ ፅጉማት፣ ብጣዕሚ ፅጉማት ተባሂሎም ብቱ ቀበሌ ተመልሚሎም ዝወሃቡ ገዛውቲ እዩ። እዚ ገዛውቲ እዚ እውን ርኢኹሞ እንተኾይንኩም ኣብ ውሽጢ ኣብ ጭቃ እዮም ዝነብሩ። ማይ ዘፍስስ ገዛ እዩ። ሽንቲ ቤት የብሎምን፣ ኩሽና የብሎምን። ንባዕሎም ከዓ ሰሪሖም ኣብ ደገ ከይበልዑ ጥዕና ዘይብሎም ሰባት እዮም። ናይ ኣእምሮ ፀገም እውን ዘለዎም ሰባት እዮም ተመሪፆም ዘለውና። ናይዞም ገዛውቲ እዚኣ ንምስራሕ እዩ። ኣብ ግልጋሎት ሰናይ ተግባር 1.5 ሚልዮን መናእሰይ ንክሳተፉ ትልሚ ዝተትሓዘ እንትኾን ንተግባራዊነት እውን ኣብ ምርዳእ ከም ዝተበፅሐ እቶም ሓላፊ ኣልዒሎም እዮም። ብትልሚ ሒዝናዮ ዘለና 1.5 ሚልዮን ተሊምና ንንሕድሕድ ወረዳ ኣከፋፊልና ትልሚ ኣውሪድናዮ ኢና ዘለና። ምውራድ ጥራሕ ዘይኮነስ እቶም ዝምልከቶም ካብ ሕድሕድ ወረዳ ኣኪብና እውን ተረዳዲእናሉ ኢና። ኣኼባ ገርና ኣብቱ ትልሚ እውን ምርድዳእ በፂሕና ክንሰርሕ ኢና ኢልና ኢና ዘለና። ክስራሕ ከሎ እውን ከም ካሊእ ግዜ ዘይኮነስ እናተመዝገበ እዩ። ክንደይ ዝኣክል ሰብ ተመዝጊቡ ይሳተፍ ኣሎ ዝብል ተመዝጊቡ እዩ ክሳተፍ ተሓሲቡ ዘሎ። ንዓደይ እንታይ ኣበርኪተ ዝብል እውን ማስታወሻ ክኾኑ ምእንታን ንቐፃሊ ብስሩ ከም ዓብዪ መዝገብ ተታሒዙ ኣብ ወለንታዊ ስራሕቲ ዝሳተፍ ዘሎ እናተመዝገበን ክንደይ መዓልቲ ከም ተሳተፈ እውን እናተፃሓፈን ክኸይድ እዩ እቲ ትልሚ ወሪዱ ዘሎ ማለት እዩ። ሰናይ ተግባር ሓባራዊነትን ምትሕብባር ዝሓትት ብምዃኑ ኩሉ ማሕበረሰብ ብፅሒቱ ንክዋፃእ እቶም ሓላፊ ፀዊዖም እዮም። ብሃገር ደረጃ ብጠቕላይ ሚኒስተር ተጀሚሩ ኣሎ። ብክልል ደረጃ ከዓ ብክቡር ፕሬዚዳንት ጌታቸው ረዳ እዩ ተጀሚሩ ዘሎ። እዙይ ማለት ኩሉ ሕብረተሰብ ካብ ጫፍ ናብ ጫፍ ተለዓዒሉ ኣብ ውሽጢ ክረምቲ ውሽጢ ብጣዕሚ ብዙሓት ፅጉማት ወገናት ስለ ዘለዉ፣ ውሕጅ ኣብ ገዛውቶም ዝኣትዎ፣ ዝናብ ዘንጠብጥብ ገዛ፣ ዝሓርሰሎም ዝሰኣኑ ደኩማት ወገናት ኣለዉ። ናይ ተፈጥሮ ሕውየት ኣሎ፣ ትምህርትን ምምሃርን እውን ኣሎ፣ ናይ ጥዕና ኩነታት፣ እዙይ ኩሉ ክስራሕ እዩ ሎም መዓልቲ ዕላዊ ተገይሩ ዘሎና። ኣብ ደገ ዘሎ ብገንዘቡ ብሓሳብ፣ ነጋዶ እውን ብገንዘቦም ብሓሳቦም ብጉልበቶም፣ እቲ መናእሰይ ከዓ ብፍልጠት ብሙያኡ ገይሩ ኣብዛ ለም ዘበን ንዓደይ ንህዝበይ እንታይ ሰሪሐ ዝብል ብነፃ ፍቃዱ ክንቀሳቀስ ማለት እዩ። ተፀዋዒነቶም ንቤት ፅሕፈት ቀዳማይ ሚኒስተር ዝኾኑ ካብ 11 ትካላት ፌዴራል ዝተውፃፅኡ ኣካላት ኣብ ክልል ትግራይ ተረኺቦም መርሃ ግብሪ ሰናይ ተግባር ምጅማሮም ዝዝከር እዩ። ካብ ዜና ዕዳጋ፣ መበል 26 ዓለም ለኸ በዓል ዕለት ሃረር ምኽንያት ብምግባር ኣብ ከተማ ሃረር ባዛርን ምርኢት ንግድን ተኸፊቱ። ነቲ ባዛርን ምርኢት ንግድን ርእሰ ምምሕዳር እቲ ክልል ኣይተ ኦርዲን በድሪ ብዕሊ መሪቖም ከም ዝኸፈትዎ ተገሊጹ ኣሎ። ካብ ወጻኢ፣ ኣብ ሰሜናዊ ህንዲ ኣብ ሃይማኖታዊ ፌስቲቫል ሂንዱ ብዝተፈጥረ ምጽቕቓጥ ዝሞቱ ሰባት ቁጽሮም 121 ከም ዝበጽሐ ተገሊጹ። እቲ ሓደጋ ኣብ ህንዲ ግዝኣት ኡታር ፓራዴሽ ሃታራስ ኣብ ዝተባህለ ቦታ ተኸተልቲ እምነት ሂንዱ ሃይማኖታዊ ስነ ስርዓት እናካየዱ ኣብ ዝነበሩሉ እዋን ዝተፈጥረ ከም ዝኾነ ተገሊጹ። ካብ መንጎ ዝሞቱ ሰባት ደቂ ኣንስትዮን ህጻናትን ከም ዝርከብዎም ዝተገልጸ እንትኸውን፣ ጉድኣት ዝበጽሖም ናብ ሕክምና ናይ ምጉዕዓዝ ስራሕ እናተሰርሐ ከም ዝኾነ ተሓቢሩ። ኣብቲ ከባቢ ዝወጽኡ ተንቀሳቐስቲ ምስልታት ከም ዘርኣይዎ፣ ብዙሓት ሰባት ኣብ ወሰና ወሰን መገዲ ወዲቖም ከም ዝተረኣዩ ቢቢሲ ጸብጺቡ ኣሎ። ክቡራት ተኸታተልቲ ዜናታትና፣ ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ቀዳማይ ሚኒስትር ኣብይ ኣሕመድ ምስ ፕሬዚደንት ዋና ፈጻሚ ስራሕን ማሪዮት ኢንተርናሽናል ዝኾኑ ኣንቶኒ ኩፓኖ ተዛትዮም። ኣብ ክልል ትግራይ ሎም ዘበን ንዝሳለጥ መርሃ ግብሪ ሰናይ ተግባር ልዕሊ 1.5 ሚልዮን መናእሰይ ከም ዝሳተፉ ሓላፊ ጉዳይ መናእሰይ እቲ ክልል ኣፍሊጦም። ካብ ወጻኢ፣ ኣብ ሰሜናዊ ህንዲ ኣብ ሃይማኖታዊ ፌስቲቫል ሂንዱ ብዝተፈጥረ ምጽቕቓጥ ዝሞቱ ሰባት ቁጽሮም 121 ከም ዝበጽሐ ተገሊጹ ኣሎ። ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናታት እዞም ክትከታተልዎም ዝጸናሕኩም መስሉ ነይሮም። ንስለ ምክትታልኩም ነመስግን። ጌታቸው ኣለሙ ምስ ሰብ ሞያ ስቱድዮ ሓቢረኩም ነይራ። በብዘለኹሞ ሰላም ንክትኾኑ ትምኒተይ እዩ። ዜና ስፖርት ክቕጽል እዩ።